ኢየሱስ ክርስቶስ ክብርኻ ይገለጽ ኣብ ዝጉባኤ ሎም ማዓንቲ ጎይታ ንጽልለና ደጊብና በኢየሱስ ክርስቶስ ስም ዘይት ከይተኸልከልካ እግዚአብሔር እዳውካ ክትከብድ ጽልለኹ ብጎይታ በኢየሱስ ክርስቶስ ስም ኣብ ልብ ነፍስ ወከፍ እግዚአብሔር ጎይታይን አምላኸይን ነሆን እስኻ ክትንክፍ በዝማዓልቲ እዚ ብሽም ኢየሱስ ክርስቶስ እጽልለኹ ዘለዓለማዊ እግዚአብሔር ጎይታይን አምላኸይን ቃሉ ሊእኹ ፈወሶም ካብ ጎዳ ጉዶም ድማ አናገፎም ጽሑፍ እግዚአብሔር ጎይታይን አምላኸይን እቲ ቃልካ ክመጽእ ከሎ ብምልአት ጎይታይን አምላኸይን እንሆ ህይወትና ክበራበር ክትንስእ ዝግብኦ ነገራትና ክትንስእ ጎይታ መንፈስ ቅዱስ በዝማዓልቲ እዚ ብሽም ኢየሱስ ክርስቶስ ጎይታይን አምላኸይን እጽልለኹ ኣታ ኩሉ ትኽእል ዘለዓለማዊ አምላኽ በኢየሱስ ክርስቶስ ያው ስም ነገራትና ከተጸብቕ ትኽእል ጎይታ ንስኻ በይንኻ ኢኻ ብጎይታ በኢየሱስ ክርስቶስ ያው ስም እግዚአብሔር ጎይታ ሰራዊት እንሆ በዝማዓልቲ እዚ ብሽም ኢየሱስ ክርስቶስ ጎይታ መንፈስ ቅዱስ እጽልለኹ እግዚአብሔር ጎይታይን አምላኸይን ብጎይታ በኢየሱስ ክርስቶስ ያው ስም ነገራትና እግዚአብሔር ጎይታይን አምላኸይን በቃልካ ከተጸብቆ በቃልካ እግዚአብሔር ጎይታ መንፈስ ቅዱስ ነገራትና እግዚአብሔር ከተጸብቆ بشم يسوع كريستوس نازريت أو تصلله قويتين أملاخين جزيون ساعات كل ساعات حلفه دقيمة تصلله تصلي وزيابير مسكن بيسوع كريستوس قال كحمد كله أما أكلنا مئتون سوسان ثلاثان زفرق علي خنالنا بيسوع كريستوس نهوتنا زهز نهوتنا زقات أترك علي خنالنا بيسوع كريستوس كافيدل زحلف نجاري خنالنا كافيدل زحلف نجاري خن بيسوع كافيدل زحلف يخن بيسوع كافيدل زحلف يخون بيسوع كريستوس فيدل قتل منفس جنا هيا وجبر صحفي بقويتا بيسوع كريستوس بقويتا بيسوع كريستوس بقويتا بيسوع كريستوس قويتين أملاخين بشم يسوع كريستوس نازريتاوي بيسوع بشم يسوع كريستوس قويتين أملاخين كافيدل زحلف خاون قويتا تصلله كافيدل زحلف خاون تصلله بشم يسوع كريستوس كافيدل زحلفك خاون تصلله قويتا منفس قدوس كافيدل زحلفك خاون تصلله قويتين أملاخين كافيدل زحلفك زيابير منفس كازلو وقونلنا تصلله زيابير قويتين أملاخين بيسوع كريستوس قويتين أملاخين إنه نسخات زي تاريخ كان نسخات زي عيغان نسخات زي تزاريب كسباب زي يبخ الزارب يكلني زيابير كغنى يكلني قويتا منفس قدوس بيسوع كريستوس كافيدل زحلفك زيابير علي خنلنا كافيدل زحلفك علي خنل يبلو بيسوع بزمعلت استباريخكم كتو بيسوع كافيدل زحلفك قال بشم يسوع كريستوس كافلت زحلف نفلت حلف زبل نجر بيسوع أبي وثنا زليق زعتو نجر كون بيسوع اتسلله قويتين أملاخين بشم يسوع كريستوس اتسلله بس ساعات زي أتقول تغلزل على ما هو أملاخ بيسوع كريستوس اتسلله قويتا منفس قدوس اتسلله بيسوع هاليلويا بيسوع سم اتسلله قويتا منفس قدوس جزيون ساعات كلنا حلفنا نهبك لنا كافيدل زحلف እግዚአብሔር ቃል ካትልኸልና ጸልለሁ እግዚአብሔር እነሆ ናይሰብ ምልዋጥ ጉዳይ የብል ካን እግዚአብሔር ጎይታይን አምላኽን ስኻ በመንፈስ ካትግልገል አምላኽኻ ገለኸም ድጨንቀካ ኢድ ሰብአ ያገልግለካኒው በኢየሱስ ክርስቶስ ስም ገለኸም ጨንቀካ ኢድ ሰብአ ያገልግለካኒው እስኻ አይ ጨንቀካኒ ብድላይ ካትግልገል ትኽእል አምላኽኻ መንፈስ ካሎም እግዚአብሔር አማከልና ክኸውን በኢየሱስ ስም ጸልለሁ መንፈስ ካ ማእከልና ክኸውን በመንፈስካ በመንፈስካ እግዚአብሔር ዝተኸልዕ ቃል ክኾነልና እጸልለሁ ካፊደል زحلف كافلت زحلف كونلنا اصلله كابت نفلطو زحلف ነገር كاون اصلله ويتا منفس قدوس ጸልዩ እግዚአብሔር ይባረክ ጸልዩ ሃሌሉያ በኢየሱስ ክርስቶስ ካፊደል زحلف ይኹን ፊደል ይቀትል መንፈስ ግን ሕያው ይገብር ፊደል ይቀትል መንፈስ ግን ሕያው ይገብር ريباسو كرباتو شالاباكاتو رافاغاستيا ريبا هادو جنيميغاس ጸልዩ እስከ ሐሳብ ቅዱሳን ተሐባበሩን ጎይታ ባርክኩም ጸልዩ በስም ኢየሱስ ክርስቶስ ጎይታይን አምላኸይን እነሆ ካፊደል زحلف ቃል ይምጻለይ በዝማዓልቲ እግዚአብሔር ካፊደል زحلف መዝሙር ይምጻለይ በኢየሱስ ክርስቶስ ስም ጸልለሁ ሃሌሉያ ኦ ጎይታ ኢየሱስ ሃሌሉያ كافيدل زحلف ነገር ይሁን ጎይታ መንፈስ ቅዱስ በሽም ኢየሱስ ክርስቶስ ናዝሬታዊ ራባካ ሱታና ማካትራውሽ አዳላባንታ ሪቫ ሃዶሎ ሶቶሮ ቫካቲጃና ማጋስ ዘለዓለማዊ መንፈስ ቅዱስ ዘለዓለማዊ አምላኽ ዘለዓለማዊ ጎይታ በዝማዓልቲ እግዚአብሔር በቃልካ ተቀባበለና ጎይታ መንፈስ ቅዱስ በቃልካ ተቀባበለና ካብ ልማድ ዝኾነ አገልግሎት ካብ ልማድ ዝኾነ አካይዳ እግዚአብሔር ክንወጽእ በኢየሱስ ክርስቶስ ስም ስኻርዳአና ጎይታ መንፈስ ቅዱስ ንስኻርዳ ጎይታ መንፈስ ቅዱስ
ንስኻ ርዳእ ጎይታ መንፈስ ቅዱስ ንስኻ ተዘይረዲእካ ማንም ክረዳእ ኣይክእልኒ ጎይታ መንፈስ ቅዱስ ብሽም ኢየሱስ ክርስቶስ ንስኻ ርዳእ ጎይታ መንፈስ ቅዱስ ንስኻ ርዳእ ጎይታ መንፈስ ቅዱስ ሃሌሉያ ንስኻ ርዳእ ጎይታ መንፈስ ቅዱስ ማእከልና ናይ ክብሪ ንጉስ ኮይንካ ተመላለስ ንጽዋዓካ ለና ደጊብና ክብርነት ዓብስምካ ይኹን ካብ ፊደል ዝሓለፈ ቃልካ ሎም ለኣኸልና ካብ ፍልጠት ዝሓለፈ ቃልካ ለኣኸልና ሎም ጎይታ ብሽም ኢየሱስ ናይ ፊደል አገልግሎት አብቂዑ እሞ ናይ ፊደል አገልግሎት ከይነገልግል ጎይታ ናይ ፊደል አገልግሎት ናይ ፊደል መዝሙር ናይ ፊደል እግዚአብሔር ስብከት በኢየሱስ ስም ሕልፍ ዝበለ ነገር እግዚአብሔር መንፈስካን ክብርኻን ዘለዎ ክኸውን ጽልለኹ በዝማዓልት እዚ በኢየሱስ ክርስቶስ መንፈስካን እግዚአብሔር ክብርኻን ኣብ ማእከልና ዘለዎ ክኸውን ጽልለኹ መንፈስካን ክብርኻን ዘለዎ እግዚአብሔር ትምህርቲ ኮነልና ጽልለኹ መንፈስካን ክብርኻን ዘለዎ መዝሙር ኮነልና ጽልለኹ ጎይታ ፊደል ይቀትል መንፈስ ግን ሕያው ይገብር ሕያው ዝገብረና ጎይታ ማቶስ አጋላሹ ዳላባጋስ Isso cravasu tashala vagas ofradala namas livarusona namas ሃሌሉያ ሃሌሉያ ጎይታ ነመስግነካ ኣለና ስለዚ ረፍድ ዝተመስገን ኣብ ቅድሚኻ መጺና ኣለና እግዚአብሔር ጎይታይን ኣምላኸይን ንቃልካ ክትባርከልና ግዜውን ሰዓትን ኩሉ ንዓኻ ሓሊፍና ንህበካ ኣለና ኩሉ ንኽብርኻ ይኹን ብወድኻ ብኢየሱስ ስም ንጽሊ ኣሜን ሰላም አምላኽ ንዓኻትኩም ይኹን ሰላም አምላኽ ንዓኻትኩም ይኹን ሰላም አምላኽ ንዓኻትኩም ይኹን ክብርና አምላኽና ይኹን አሜን ሻሎም ኢየሱስ ክርስቶስ ጎይታይ እግዚአብሔር ይባረክ በዚ መዓልቲ እዚ ካብ ሎሚ ጀሚርና ከም ፈቃድ እግዚአብሔር ንቁርብ ኣዋርሕ ዝኸይድ መልእኽቲ ኢና ክንመሃር እግዚአብሔር ይመስገን ምናልባት መበገሲና መልእኽቲ ጳውሎስ ናብ ሰብ ፊልጵ ክኸውን እግዚአብሔር ይመስገን ሙሉእ ሓሳባት ካብ ፊልጵ ኣይንወፅን ኢና ኣብ ፊልጵና ገለ ጥቕስታት ንርኢ ንኸውን ብገለ ግን ካብ ፊልጵ ኣይንወፅን ኢና እግዚአብሔር ይመስገን እቲ ዋና መልእኽተይ ክርስቶስ ዘማእከለ ሕብረት እዩ አሜን ክርስቶስ ዘማእከለ እንታይ ሕብረት ብዙሕ ዓይነት ሕብረት ኣሎ ግን ክርስቶስ ዘማእከለ ሕብረት የድልየና ኣሎ አሜን ዶ ብዙሕ ዓይነት ሕብረት ኣሎ ግን ክርስቶስ ዘማእከለ ሕብረት ግን ኣዝዩ ኣገዳሲ እዩ ክብርና ኣምላኽና ይኹን ምናልባት መልእኽቲ ጳውሎስ ናብ ሰብ ፊልጵ መእተዊ ክንርኢና ጸሓፊኡ መን ምዃኑ ከዓ ክንርኢና እግዚአብሔር ይመስገን መእተዊ ክንርኢሉ ኢና ጸሓፊኡ መን ምዃኑ ንምልከት ኢና ዝተጻሕፈሉ ቦታ ግዜ ዕላማውን ክንርኢዮ ኢና እግዚአብሔር ይመስገን ከምኡ ድማ ዋና ዋና መልእኽታቱ ብዛዕባ ሕብረት ዝገልጽ ዋና ዋና መልእኽቱ ድማ ክንርኢዮ ኢና እዚ ክንትንትኖ ኢና እግዚአብሔር ይባረክ ማሕበር ፊልጵ ሐዋርያ ጳውሎስ ከም ዝተኸላ ዘከራኸር ኣይኮነን ግብረ ሐዋርያት 16 ምዕራፍ ከድና እንድሕር ዳርኢናዮ እዚ ጎይታናን መድሓይናን ኢየሱስ ክርስቶስ ብጸዳል ብርሃን ምስ ተገልጸሉ ጳውሎስ ብድሕሪኡ ዝዓየዮ ዕዮታት ኣዝዩ ሰፊሕ ዕዮታት ካብቲ ሓደ ሰፊሕ ዕዮ ብሉፅ ዝኾነ ዕዮ ዝዓየየሉ ድማ ናይ ፊልጵ ቤተክርስትያን እንታይ ክገብር ከሎ እዩ ክምስርት ከሎ እዩ እግዚአብሔር ይመስገን ናይ ፊልጵ ቤተክርስትያን ክትምስረት ከላ ብናይ መንፈስ ቅዱስ መሪሕነት እያ ተመስሪታ አሜን ብናይ ምንታይ መሪሕነት ብናይ መንፈስ ቅዱስ መሪሕነት እያ ተመስሪታ ቤተክርስትያን ብብዙሕ ነገር ይምስረት እዩ ብብዙሕ ነገር ከዓ ይኽፈት እዩ ብመሰረቱ ቤተክርስትያን ኣይክፈትን እዩ ቤተክርስትያን ኣይምስረትን እዩ ቤተክርስትያን እንታይ ዝኸውን ይትከል እዩ አሜን ከም ተኽሊ እዩ ቃል ኣምላኽ ዝነግረና ከም ምኽፋት ኣይነግረናን እዩ ስለዚ ቤተክርስትያን ትትከል እያ ሐዋርያ ጳውሎስ ናይ ሰብ ፊልጵ ዘላ ማሕበር ክተኽላ ከሎ ብናይ መንፈስ ቅዱስ መሪሕነት እዩ ተኺልዋ እዚ ምዕራፍ 16 ኸይድኩም ድሕር ዳርኢኹሞ ናብ ቢታንያ ክኸዱ ምስ ደለዩ መንፈስ ኢየሱስ ከልከሎም ሓቂ እንደገና ድማ ናብ እስያ ክኸዱ ደለዮም ከዓ መንፈስ ኢየሱስ ከዓ እንታይ ገበሮም ከልከሎም
ድሕሪኡ ግን ሓደ በዓል መቄዶንያ ርዱእና ክብል ብራእይ ምስተራእዮ ጳውሎስ እንተኸገብር ከሎ ንርኢ እግዚኣብሔር ናብ መቄዶንያ ክኸይድ ከም ዝደለዮ ምስተረድኦ ናብ መቄዶንያ ገጾም እንተኸገብሩ ከለዉ ክኸዱ ከለዉ ንርኢ ኣብ መቄዶንያ ምስ ከዱ ሰለስተ ነገራት ረኺቦም እዮም ሊድያ ፈልጣይና ሓቂ ሊድያ እንደገና ድማ እታ መንፈስ ጥንቆላ ዝነበራ ሰበይቲ እውን ኣላ ሳልሳይ ድማ እታ ሓለቓ እስራት እውን ኣሎ በዓል ጳውሎስ ብለይቲ እናዘመሩ ከለዉ ኩሉ እንትንኦም ምስ ተፈትሐ ብድሕሪኡ ንሱ ድማ ጎይተተይ እንታይ ክገብር ምስ በሎም ብጎይታ ኢየሱስ ክርስቶስ እመንሞ ንስኻን ቤትካ ድማ ክድሕን ኢኻ ዝበልዎ ኣብዚ ኣብ ማእከል ዛ ማሕበር ዝነብሩ እዮም ዞም ሰለስተ ሰባት እዚኣቶም እግዚአብሔር ይመስገን ኣብ ግብረ ሐዋርያት 16 ብምልኡ ክንረኽቦ ንኽእል ኢና ኣብ ካልኣይ ናይ ሚስዮናዊ ጉዕዞ ከም ዝተመስረተት ብዝተፈላለየ መገዲ ክንሪኦ ንኽእል ኢና እግዚአብሔር ይመስገን ግብረ ሐዋርያት 16:12 ብፍላይ ካብኣ ድማ ናብ ፊልጵ ንሳ ኣብታ ክፍለ ሃገር መቄዶንያ ቀዳመይቲ ከተማን ሓዳስ ግዝኣት ሮምን እያ ኣብታ ከተማ እቲኣ ሓያሎ መዓልቲ ቀነና ይብል እግዚአብሔር ይመስገን ሓያሎ መዓልቲ ክቕንዩ ከለዉ ንበዓል ሊድያ ረኺቦሞም ነቲ ሓለቓ ስሉባት ረኺቦ ነቲ ሓለቓ እስራት ረኺቦሞ ከምኡ ኸዓ ነታ መንፈስ ጥንቆላ ዘለዋ ኣውኻ ረኺቦሞ ብዙሕ ነገራት ከዓ ዕዮታት ከዓ እንታይ ገይሮም ዓዮም እግዚአብሔር ይመስገን ብኸምዚ ዓይነት መገዲያ ቤተ ክርስቲያን ናይ ፊልጵ እንታይ ኮይና ተመስሪታ ክብርና ኣምላኽና ይኹን ስለዚ ናይ ፊልጵ ቤተ ክርስቲያን ብኸምዚ ዓይነት መገዲ ብናይ መንፈስ ቅዱስ መሪሕነት ዝተተኽለት ማሕበር እያ ኣገዳስነት ኣለዎ ሓንቲ ማሕበር ብምንታይ እያ ተተኺላ ወይ ብኸመይ መገዲያ እታ ማሕበር እቲኣ ዕዩኣ ጀሚራ ብጣዕሚ ኣገዳሲ እዩ ብዙሕ ግዜ ዘሸግር ኣብ ማሕበር እንታይ እንድሕር ዳ ኢልኩምኒ ኣብ ኣጀማምርኡ ገለ ነገር ክህልዎ ስለ ዝኽእል ኩሉ ግዜ እታ ማሕበር ብንስሓ ቅድሚ ኣምላኽ እናወደቐት ነገራት ብሬክ ስሩ ክትገብሮ ክትክእል ኣለዋ እግዚአብሔር ይመስገን እሺ ጸሐፊው መን እንተልና ጸሐፊው ናይ ውሽጥ መረጋገጽና ንረክብ ካብ ካልኣይ ንኸይድኒና ሐዋርያ ጳውሎስ መልእኽቲ ፊልጵ ቀዳማይ ምዕራፍ ኣብ ጥቕስ ሓደ ጳውሎስን ጢሞቴዎስን ባሮት ኢየሱስ ክርስቶስ ናቶም ኣብ ፊልጵ ብክርስቶስ ኢየሱስ ዘለው ኩላቶም ቅዱሳን ምስ ኤጲስቆጶሳትን ዲያቆናትን እናበለ ይቕጽል ማለት እዩ ኣብ ፊልጵ 3:5-7 ድማ ኣነ ብሳምነይቲ መዓልቲ እተገዘርኩ ይብል ኣነ ይብል ኣሎ ስለዚ ጸሐፊው ንሱ ባዕሉ ምዃኑ እንታይ ገብረልና ኣሎ ምልክት ህበና ኣሎ ማለት እዩ ሓደ ሰብ ካልእ ሰብ ክጽሕፈልካ ከሎ ኣነ እንተይሉ ንሱ ይምበር ካልእ ሰብ እንታይ ይገብርኒ ኣይውክልኒ ስለዚ ሐዋርያ ጳውሎስ ባዕሉ ከም ዝጸሓፋ ኣብዚ ክንምልከት ንኽእል ኢና እግዚአብሔር ይመስገን ዝተጻሕፈሉ ቦታ ኣበዩ ንዝብል ሕቶ ብዙሓት ሰባት ዝሰማምዑሉ ብዙሓት ቴዎሎጅያን ዝሰማምዑሉ ኣብ ሮም እስር ቤት ኮይኑ ዝጻሕፎ መጽሓፍ ምዃኑ ኢና ንርዳእ ንኽእል ምናልባት ኣብ ሮም ናይ እስር ቤት ኮይኑ ካብተን ዝጻሕፈን መጽሓፍቲ 4 መጽሓፍቲ እየን ኤፌሶን ፊልጵ ፊልሞና ቆላስያስ እዘን 4 መጽሓፍቲ እዚኣተን ኣብ እስር ቤት ውሽጢ ኮይኑ እንታይ ገይርዎን ጽሒፎን ስለዚ ሓንቲ ካብኣተን እንወስዳ እነጽንዓ ፊልጵ እያ ማለት እዩ ምናልባት ናይ ውሽጢ መረጋገጽ ክኾነና ይኽእል ብከፊል 50 ሚእታዊት ስለምንታይ እቲ ቤት ማእሰርቲ ኣይገለጾን ግን ተኣሲሩ ከም ዘሎ እንታይ ገይሩልና ኣሎ ገሊጹልና ኣሎ ፊልጵ 1:13 እቲ ማእሰርተይ ብክርስቶስ ምዃኑ ኣብ ዘሎ ሰፈር ዘብዐኛታት ኣብ ኩላቶም ካልኦት እንታይ ገበረ ተገልጸ ስለ ዝብል እዚ 50% ኣብ እስር ቤት ኮይኑ ከም ዝጻሕፎ መረጋገጽ እዩ እንደገና ከዓ ኣብቲ እስር ቤት ግን መን ምዃኑ ግን ኣይገለጸልናን ዝተጻሕፈሉ ጊዜ መዓስ እዩ ንዝብል ሕቶ ብጣዕሚ ኣገዳስነት ኣለዎ ጳውሎስ ኣብ ሮም እስር ቤት ኮይኑ ጽሒፎ እንተልና ዝተጻሕፈሉ ጊዜ ኣብ ሮም ዝነበረሉ ጊዜ ንኽንሓስብ ዘለና ማለት እዩ ኣብ ሮም ዝነበረሉ ጊዜ ድማ ካብ 60 ክሳብ 62 ወይ ካብ 61 ክሳብ 62 ዘሎ ዓመተ ምህረት ከም ዝኾነ ብዙሓት ሰባት ይሰማምዑሉ እዮም ኣብቲ ናይ ካልኣይ ጉዕዞ ሚስዮናውነቱ ኣብ 50 ኣከባቢ እዩ ነይሩ 50 ዓመተ ምህረት ኣከባቢ እዩ ነይሩ ስለዚ ሐዋርያ ጳውሎስ ንሰብ ፊልጵ ዝጽሕፈሎም ዘሎ መልእኽቲ ድሕሪ ክንደይ ማለት እዩ ድሕሪ 10 ዓመት እዩ መልእኽቱ እንታይ ዝገብር ዘሎ ዝጽሕፈሎም ዘሎ መስሪትዋ ኸይድ እዩ ድሕሪ 10 ዓመት ግን መልእኽቲ ጳውሎስ ናብ ሰብ ፊልጵ እንታይ ገይሩሎም ጽሒፉሎም እግዚአብሔር ይባረክ ኦኬ ዝተጻሕፈሉ ዕላማ እንታይ እዩ ዝተጻሕፈሉ ዕላማ ብጣዕሚ ብዙሕ እዩ ዝተጻሕፈሉ ዕላማ ግን ኣብቲ ፖይንት ጌርና ክንመሃሮ ኢለ መዲበዮ ኣብ ልበይ መሊኡለይ ዘሎ ነገር ግን ንሳትን ክስታይ ክንገብር ቀዳመይቲ ንፊልጵ ቤተ ክርስቲያን ምምስጋን እዩ ናይ ፊልጵ ቤተ ክርስቲያን ሐዋርያ ጳውሎስ የማና ኢድያ ነይራ እግዚአብሔር ይመስገን ኣብ ዝኸዶ ዘበለ ብገንዘብ እናደገፈቶ ዕዩኡ ክቕጽል ዝገበረቶ ማሕበር ያዛ ማሕበር እዚያ ካልአይቲ ድማ መልእኽተኛ ኤጳፍራዲጦስ ዝተባህለ ኣዝዩ ናይ ጸሎት ሰብ ጅግና ዝኾነ ሰብ ካብታ ማሕበር ተላኢኹ ናብ ጳውሎስ ከይዱ ነይሩ ናብ ጳውሎስ ምስ ከደ ድማ ምሕማሙ ከዓ ሰሚዖም ነይሮም ቶም ህዝቢ ኣብኡ ከይዱ ከዓ ሓሚሙ ነይሩ ስለዚ ምሕማሙ ስለ ዝሰምዑ ንሳት ድማ ሙሉእ ጥዕና እግዚኣብሔር ከም ዝሃቦ ከም ዝፈወሶ ናባታቶም ድማ ተመሊሱ ተሓገብሮ ከሎ ምስ ጢሞቴዎስ ኣሕቢሩ ናብኡ ክመልሶም ከሎ ኢና ንሪኢ እሱ ኣብ ምዕራፍ 2 ብሰፊሑ ብዛዕባ ህይወቶም ክንምልከቶ ኢና ሳልሳይ ድማ ናይ ፊልጶስ ምእመናን ካብ ተጻረርቲ ከይስንብዱ ቤተ ክርስቲያን ካብ ተጻረርቲ يعرف يتفلتنا كابتا قويتا يسوس كريستوس محبرو زمسرة الله جزين ساعتاتن
ግብረ ሐዋርያት ካልኣይ ምዕራፍ ኣትሒዙ እስቲል ክሳብ ሕጂ ቤተክርስትያን ታያለዋ ተጻረርቲ ኣለዋ ክሳዕ መወዳእታ ንሱ ዝመጽእ ድማ እዞም ተጻረርቲ ክቕጽሉ እዮም ግን ከመይ ገይሮም እዮም እታ ማሕበር ከመይ ገይራ ኣነቶም ተጻረርቲ ወይ ከዓ ኣነቶም እኩያት መናፍስቲ ከመይ ገይራ በኣስተምህሮዲ ብኻልእ ነገራት ንዝመጹ ንዝብከሉ ነገራት ግን ከመይ ገይራ ከተጥዕዮም ከም ዘለዋ ሐዋርያ ጳውሎስ ኣብ እንታይ ጽሒፍሎም ዘሎ እንታይ ኢልዎም ኣሎ ከይሰንበድኩም ኢልዎም ኣሎ ዘሰንብድ ነገር ገጢሞም ከዝነበረ ኣብ ምዕራፍ 1:27 ምስ በጻሕና ንሪኦ ኢና ራብዓይ ትሕትና ተዓጢቆም ሓድነት ክህልዎም ድማ ይመክር ምዕራፍ 2 ካብ 1 ክሳብ 11 ዘሎ እንድሕር ዳሪእናዮ ብዛዕባ ትሕትና እዩ ዝዛረብ ብምሉእ ኣብ ዘሎ ብዛዕባ ትሕትና እዩ እንታይ ዝገብረልና ዝዛረበና ሓሙስ እውን ዳን ሓውና ንምሃሮ ዘለና መልእኽቲ እዩ ማለት እግዚአብሔር ይመስገን ብትሕትና ተዓጢቆም ግን እንታይ ኮኑ ሓድነት ክህልዎም እዩ ዝዛረቦም እግዚአብሔር ይመስገን ትሕትና ንዕኦም ጥራይ ክሕዙ ዘይኮነስ ታይዳ ብትሕትና ተዓጢቆም ድማ ንሓድሕዶም ክጋላገሉ ብትሕትና ድማ እታ ማሕበርታ ክትከውን ምእንቲ ክትዓብን ክስስንን ኣብ ምዕራፍ 4 ጥቕስ 2-3 እውን ንኣወድያን ንስንጢቀን እንታይ ገብር ኣለኹ ኢሉ እምዕደን ኣለኹ ሓሳበን ሓደ ክኸውን ተፈላለዩ ስለ ዝነበረ ኣብ ማእከለን ባእስኣትዩ ስለ ዝነበረ ኣታእሙን ሲሲጎስ ንዓኻ ድማ እልምነካ ኣለኹ ከድካ እንታይ ግበረን ኣታዓርቀን ሓደ ይኹና ብዘይ ሓድነት ዝኽየድ ነገር የለን ኣብታ ማሕበር ሓድነት ይሃሉ እናበለ ሐዋርያ ጳውሎስ ንሲሲጎስ ክገብሮ ከሎም ክልእኾ ከሎ ከዓ እግዚአብሔር ይመስገን ዓበይቲ ጉዳያት ኣብዛ መልእኽቲ ፊልጵ ኩላትና ንፈትዎ ጥቕስታት ኣሎ ኣብ ቤትና ንልጥፎ ጥቕስታት ኣሎ ዓበይቲ ሓሳባትን ዝፍተው ጥቕስታትን ኣለዉ ኣብ ምዕራፍ 1 ንዓይ ህይወተይ እንታይ እዩ ክርስቶስ ይብል ኣሜን ንዓይ ህይወተይ እንታይ እዩ ክርስቶስ ይብል ሐዋርያ ጳውሎስ ኣብ ምዕራፍ 2 ድማ ሐዋርያ ጳውሎስ እንታይ ይብል ናብራይ መን እዩ ክርስቶስ ይብል ናብራይ ኩሉስ የብለይን ካልእ ናብራይ መን እዩ ክርስቶስ እዩ እነብር ኣለኹ ተተባሂለስ ንክርስቶስ እየ ዝነብር ኢሉ ሳልሳይ ምዕራፍ ከና ተርኢና ድማ ዕላማይ ድማ ካልእ ዕላማ የብለይን ዕላማይ ድማ መን እዩ ክርስቶስ ኢሉ ዝዛረብ ከሎ ንርኢ ኣብ ራብዓይ ምዕራፍ ተኸይድና ድማ ብኩሉ ሽግርን መከራን እኳ እንተሓለፍኩ ግናኸ ሓይለይ መን እዩ ክርስቶስ ኢሉ ክርስቶስ ዘማእከለ ነገር ክዛረብ ከሎ ኢና ንርኢ እምበኣር ክርስቶስ ዘማእከለ ሕብረት ነዚ ዘመን እዚ መልእኽቲ እዩ ኣሜን ብዙሕ ዓይነት ሕብረት እዩ ዘሎ ሎሚ ናይ ኣካል ሕብረት ዘይኮነ ናይ መንፈስ ሕብረት እዩ ዘድልየና ሰብ የለን ኣብዚ ገዛ ናይ ኣካል ሕብረት ዘይኮነስ ናይ መንፈስ ሕብረት እዩ ዘድልየና ብዙሕ ዓይነት ናይ ኣካል ሕብረት ኣሎ ዋጋ የብሉን ዋጋ ዘለዎ ሕብረትና ናይ መንፈስ ሕብረት ክኾነልና ከሎ ኣሜን ከይዱን ቀፂሉ እንታይ ኢልዎም ኣሎ ሕብረት መንፈስ ኢልዎም ኣሎ ኣብ ምዕራፍ 2 ሕብረት መንፈስ ስለዚ ናይ መንፈስ ሕብረት ደኣምበር ናይ ኣካል ሕብረት ኣይተባሃግዎ ናይ ኣካል ሕብረት ዋጋ የብሉን ሕብረት ናይ ልቢ እዩ ኣሜን ካብ ኣካል ሕልፍ ዝበለ ናይ ልቢ ሕብረት እዩ ናይ መንፈስ ሕብረት እዩ ዘድልየና ስለዚ ሕብረት ዋጋ ዝህልዎን ህይወት በረኸትን ዝመልኦ ክኸውን ክርስቶስ ዘማእከለ ምስ ዝኸውን ጥራይ ስለዚ በረኸት ኣለዎ ሕብረት ብለና ናይ መጽሓፍ ቅዱስና نهو أحوات بحد حبيرهم كنبرس كندي سناين كندي تعمنيو أو دماغ زيابير بركة هيوة تنتاجر الله قيلو عزيز الله قيلو جن كريستوس مأكل زي جبر حبرت جن بركة هيوة يبلون بركة هيوة زهلو مأكل كريستوس خون كله تراي ناي متحفو فلي بحر الله متحف فيليبي فليز بلا بحر الله هبطن قالوت متحفتي قدامي ملخت فيليبي كابولي كده استتقصت تقصي له قال ملختات رأيوه بزح جزء عرب بطرس بلو عرب باولوس بزح مجدتاتو كابولي كده أنت يجبر لنا تقيسهم يزاربونه حكي تقيسهم يزاربونه عرب باولوس نسافر فيليبي خصك لهم كله كابولي كده تقصوا ولا حتى نجارات يعني قالي هذا ميسيوناوي بزعبة أيوم مسجلت أنا مسجنا دبدبة يحفلهم سقيلو تراي بيت خريستيان مسريتو ويكاتخيلو أيقونن كيدون تايدا تملي سلما تشك جبر كله ينادر زيابير مسكا سلذا هذا أقل قال السقيلو خجل قل دايكونس هيوتون ما قاسي عندما ملسيلو تخجبر كخلاله هو تشك جبر كخلاله هيوتنا ملسيلنا تشك جبر كخلالنا سقيل كاتراي نقدميت جز كاتجل قلو أقل قلو تايكونن توهيبنا ملسيل كادما هيوت كان تايم كبار مرعي هارب أولس نبعلون زقل قل كو أقل قلو كمي يلوسي نابتم مرؤيات تاي جبر كيبل كاد كيبل حقه نابتم رؤيات كيدا كم يالله عقل قلوتي كم ينيرو اسكر أيو ليك بالكل ينري سلزي نخن فتش فقارنيا تزغنا عقل قلت خنكون يجب عنا إجزابير مسكن آمين دقدسان آمين بلو كبرنا أملاخنا يكون سلزي حدا ميسيوناوي بزعبا أيو تراي قليسو زي كونس خيد ويكا مسري تراي زي كونس تملسي ما تشك قبل كل نري سالساي حيال زغنا نكريستيانا ونابراز قلص نطبطات زحزل اللو تحت مبال ناب حدا شتون من بزح نقدميت مزرقاح كنتنا كم زي بلنا بتزهبنا حيل نخلو خم نخلو بزي عزيو تريز غنا ملقطات إنا أفليب إنتاين قبره إن رخبه ده حركم تنتنو سلز غنا ده شجرة يكون رابعي بزعبة حاجوز زار متحفي بزعج زين إحنا نفلتو حكي بقولي تأخذ لسه عن تايقبرو
تحقوسوا دقيمة تحقوسوا قبلكم الله ስለዚህ ብዛዕባ ሓጎስ ድዛረቢ 16 ግዜ ሓጎስ ወይ ከዓ ተሓጎሱ ዝብል ቃላት ኣብ ውሽጢ እዚ መልእክቲ ፊልጵ እንታይ ንገብር ንረክብ 16 ግዜ ኣብ 4 ምዕራፍ ሕሰብዎ ኣብ 16 ምዕራፍ ኣይኮንኩም ዝብለኩን ኣሎ ኣብ 4 ምዕራፍ ሲ 16 ግዜ ተሓጎሱ ዝብል መልእክቲ ኢና ንረክበሉ ኣራይ ናብቲ ዋና መልእክቲ ክኸይድ መሰረት መጽሓፍ ፊልጵ ብዛዕባ ሕብረት ዋና ጉዳያት እንታይ ይድዛረብ ቀዳማይ ጳውሎስን ምስ ማሕበር ፊልጵ ዘለዎ ሕብረትኒ እዚ መእተዊ እዝነግረኩም ዘለኹ ድሓር ብደንብ ክንትንትኖ ኢና ጳውሎስን ምስ ማሕበር ፊልጵን ዘለዎ ሕብረት ይዛረበና ካልኣይ ንሓድሕዶም ዘለዎ ሕብረት ይዛረብ ሳልሳይ ጳውሎስ ምስቶም ድጋፍ ዝሃብዎ ሰባት ዘለዎ ሕብረት ይዛረብ ራብዓይ ጳውሎስ ምስ ኢየሱስ ዘለዎ ሕብረት ድማ ይዛረብ ሕብረትና ምስ እግዚአብሔር አቦን ወድን መንፈስ ቅዱስን ጥራይ ዘይኮነስ ሕብረትና ድማ ምስ አካል ክርስቶስ አሜን ሕብረትና ድማ ምስ ህዋትና አሜን ምስ አሓትና እዩ ስለዚህ ሐዋርያ ጳውሎስ ምስ ኢየሱስ ጥራይ ዘይኮነስ ምስ ማሕበር ፊልጵ ምስቶም ዝድግፍዎ ምስቶም አገልገልቲ ምስ ኩሉ ሕብረቱ ዓሚቕ ከም ዝኾነ ካብዚ መልእክቲ እዚ ክንርዳእ ንኽእል ኢና ስለዚህ ሎሚ ሕብረትና ከመይ አሉ ኢልና ክንፍትሽ ዘኽእለና መልእክቲ ጎይታ ዝህበና ዘሎ አሜን ርእስና ክንፍትሽ ሕብረትና ከመይ ከም ዘሎ ክንፈልጥ ምናልባት እዚ outline እዚ بخمس عينت مجد سريع يلهو أم معرف حدا معرف كلتا معرف سلسة معرف أربعة الزارب ننبي نزغنا حسابات الله وبزعبة حبرت أب فيليبي أب باولوس مس فيليبي زلوا حبرتي الزارب أم معرف كلتا نحد حدهم زلوا حبرتي الزارب معرف سلسة باولوس يسوس زلوا حبرتي الزارب معرف أربعة باولوس دقفت زلوا حبرتي الزارب بزعبة كريستوس دما أب قدام معرف كريستوس هيوته مخاني الزارب أب كلاي معرف نابرو مخاني الزارب أب سالساي معرف علامه مخاني الزارب أب ربعي دما حيل مخاني قلت فكم سلازل خير دعني جن ديتيل مساعته هو بملء ناتنتنا حدا بحدا سنتنتنو شعو هادي إيه كل نجار تحقبري زرق في قبله كبرنا عملنا يقول أما لخا خطا دما أبزا معرف زيا أب 4 معرفات بزيت عم كنتات بكريستوس محقواس أب كنا ما معرف نرغبه آمين بزيت عم كنتات انتي مقبار بقويتا محقواس أب كلا أيدما نخالقوت بكريستوس بمقلقال انتي مقبار محقواس نخالقوت ناقلقل كأترغبه حقوس الله نقولتان ناقلقل كاترخبو حاجوس الله معرف كلته نخالوت ناقلقل كاترخبو حاجوسي معرف سلسته نكريستوس بمفلات كا محقوس الله آمين كريستوس بزفلتنا يقصري حاجوسنا انت عندنا هنا خيد ناوس خيز خيد كبرنا عملنا يكون رابع عيدما بكريستوس عجيب كان عارف كان تحقوس حقوس محقوسي إزي أم معرف 4 تقص 4 نرخبي إذا بقولت تحقوس وكل ساعة تحقوس ونبلو قال كنا تردد عنا خوينا يسمع عنن سلام انتاي إذا نجارات إزي عجيبك عارفك بمن نجاروني بقويتها بكريستوس بناي مدر نجار مليء الكازي كونه هابتن كبرتن رخيب كازي كونه سلطان رخيب كازي كونه قال نجار رخيب كازي كونه زعجبك كريستوس تراي انت خويني آمين كريستوس زعجبه بقويتها كل جزء انتاي مسكوني مستحقوسي بقويتها تحقوس زبل ملقتون أيوه هابوني سلامتاي زعجبه بكريستوس بقويتها حقوس ناي قدنتي آمين فولي بحريات نايز متصحف زي بتعام خبز قرنكم كريستوس زبل سمسي أبزا 4 معرفات 4 جزية تقليش له بتعامي عميق زخانة بزعبا كريستوس يو تاجر له هيبوام مالتك زي أبيري مسكن عميق زخانة مالختي هيبوام 4 جزية كريستوس كريستوس يسوس زبل قالات أو تقليش إنا نرخبه لذي كريستولوجي النبلة ويكا نجار كريستوس النبلة كفيليبي بتعمل بزحت مرتات عنقبر نخلينا كنا مهار نخلينا مالتي دائما الأختو مفتح تقصي يغريتها كل التحم مشتاق إليه يزلخ بجيجاي كل التحم مشتاق إليه يزلخ بجيجاي تردوني زي أبيري مسكن كل التحدية زي تكاكي كل التحدية أنا هي بيعذر له حركة من النساء مثالي خوينا مستقصد ما يسوع كريستوس الله أولوس الله أفراديتوس الله ها كم خا من الله مودعته إميتوس الله سلزي بزعب حبرت كن حسر كلنا أزوم 4 3 7 يسوع كريستوس علينا تعنقبرينا كن الزرع ربينا مالتي بزعب حبرت أوكي ما توي أزي أقدر سلزونه مزحف فيليبي بوزح ما قد خن مهارون نخلينا بايزوي مزحف قدسنا بوزح ما قدرت كن مهارون نخلينا هذا مزحف توسيدنا بوزح ما قدينا خن مهارون بهذا ما قد تراي كنا نمهارون سلزي بزعبا مزحف فيليبي دما لعل 4 كريستوس بالقال تتقيسو سلازلو بزعبا كريستوسن مالخت فيليبين لنا خن مهارون نخلينا كم دما لعل 16 حاجوس وي تحقوسو زبل قال سلازلو بزعبا حاجوسون تعنقبر نخلينا كنصنع نخلينا كاب زغرمكم دما لعل 14 غزي دما حبرت زبل قال دما تاي كوينلو تتقيسلو
حبرت مساي مساخاتكم معايتي متعايتي مماقلتي كلاتكم كتحسبوا لي زبل قالات كله نحبرت زملكتي ካብ ርእሲኡ ኣውፂኡ ሐዋርያ ጳውሎስ ዝዛረብ ስለዚ ንፊልጵ መልእኽቲ ፊልጵ ክርስቶስ ማዕከል ዝገበረ ሕብረት ዝብል ኣርእስቲ ክንምሃር ልበይ መሊእ ኢሉ ያለ ኣሜን ኣሜን ክብርና ኣምላኽና እዩ መፍትሕ ቃል ዝሃብክዎ ኣነ ብዚ መልእኽተይ ማለት እዩ ፊልጵ 2:1 እግዚአብሔር ይመስገን እምበኣርሲ ገለ ምጽንናዕ ብክርስቶስ ወይስ ገለ ደበስ ናይ ፍቕሪ ወይስ ገለ ሕብረት መንፈስ كبرنا أملاخنا يخون كم تعنتوا يزبلكم حبرتنا بمنفس تزاي كوينو بسجا محبار واقع يبلون بسجا محبار انت يبلون واقع يبلون بأكل تراي أبزي محبارنا واقع يبلون واقع زهلوا منفس قدوس كهلو خلاي منفس قدوس كهلو خلاي عقابتنا حبرت بايزوي حبرت النطعمه النستمعره منفس قدوس كهلو خلاي مبر مثل زمتها سلستعكبك سلزبلك هو سلزبلك سلدسعك بروخي بقى ويتبارك سلزتبهالنا تراي تحدث سلزمره انا دما سلدسبخ كو تراي بخمس زودا حبرت هيكونن يبنا غويتا ات حبرت منفس قدوس اندحردا الله خويني عقابته خنستمقرو نخل هذا غزي حبرت بس اچ مصاكم حقر كم قال قچوچو بلكم حبرت او حنت ነገር لكم كتصلي يغباكم اب حبرتنا وشتي منفس كاين قسقس امين كنحبر مصحف قدساوي حقي ግን كنحبر كنا بمنتاي كنحبر بمنفس كنحبر بلب كنحبر ناي اكل حبرت لحنت ነገር ዋጋ ይብሉን ቅዱሳን አባቴ ድሃም ጥራይት ኦኬ ጀናብቱ ዋና መልእክቴ ካቴ ዘዘላትኒ ፍርክስ ዓድማ ነዛዝተዋበትኒ ዕድል ክትቀመና እግዚአብሔር ይመስገን ደሞ አንተ ንሪዮ ፊልጵ ሓደ ካብ ሓደ ክሳብ ክልተ ዘሎ ሐሳቢና ንሪ ኣብዚ ሸሞንተ ሐሳባትና ንሪ ሸሞንተ ሐሳባት ክንሪና ጳውሎስን ጢሞቴዎስን ባሮት ኢየሱስ ክርስቶስ ናብቶም ኣብ ፊልጵ በክርስቶስ ኢየሱስ ዘለው ኩላቶም ቅዱሳን ምስ ኤጲስቆጶሳትን ዲያቆናትን ካብ እግዚአብሔር አቦናን ካብ ጌታና ኢየሱስ ክርስቶስን ጸጋን ሰላምን ምሳኻትኩም ይሁን አሜን ይባል ነዚ አሜን እግዚአብሔር ይመስገን ባር ኣብዛ ጥቅስ እዚኣ ጸሓፊ ኢሎ ንመን ከም ዝተጻሕፈሎ ሰላምታ ሂብሎ ጸሓፊው ባዕሉ ጳውሎስ ምስ ጢሞቴዎስ ኮይኑ ከም ዝጻሕፎ ነጊርናሎ ንመን ከም ዝተጻሕፈሎ ድማ ነጊርናሎ ታይልሎ ኣብ ፊልጵ በክርስቶስ ኢየሱስ ዘለው ኩላቶም እንታይ ቅዱሳንን ኤጲስቆጶሳትን ዲያቆናትን ይልናል ለዞም ሰለስተ ዚአቶም ክንሪዮሚና ቅዱሳት ኤጲስቆጶሳት ዲያቆናት ጠቅላላ ማህበር ማለት ክብርና አምላኽና ይሁን ጳውሎስን ጢሞቴዎስን ባሮት ኢየሱስ ክርስቶስ ይል ይጅምር ሐዋርያ ጳውሎስ አመልእኽታት ሁሉ እንድርዳሪኹሞ ጳውሎስ ሐዋርያ ክኸውን ዝተጸውዐ ኢየሱስ ክርስቶስ ሐዋርያ ዝኾነ በአምላኽ ዝተጸውዐ እናበለ አብዙሕ ቦታታት እንታይ ይገብር ይገልጽ ናይ መልእኽቲ ፊልጵ ግን ብፉሉይ አገላልጽ አይገልጽዋ ሐዋርያነቱ አይተጠቅመሉን ኣብዚ ስለምንታይ እንድርዳይና ምስ ፊልጵ ዘለዎ ዓሚቕ ዝኾነ ርክብ ወይ ድማ ምስ ፊልጵ ዘለዎ ዓሚቕ ዝኾነ ኢንቲመሲ ካብኡ ዝተላዕለ ንርእሱ ግን ከም እንታይ ገይሩ ከም ባርያ ገይሩ አቅሪቡ እንታይ ገብረሎም ከሎ ክገልጸሎም ከሎ ኢና ንሪ ኣብቶም ሐዋርያነቱ ዝጠራጠሩ ግን ሐዋርያ ኢየሱስ ክርስቶስ ብጎይታ ዝተጸዋዕኩ ካብ ሰብ ዘይኮነ ሐዋርያነት ዝተቀበልኩ እናበለ እንታይ ገብሮም ይመጾም ማለት ሐዋርያነቱ ካብ ርእሱ ከም ዘይኮነ ክገልጸሎም ኣብ ገላትያ 1 ጥቅስ 1 ገላትያ 1 ጥቅስ 11 ጳውሎስ ሐዋርያ ኢየሱስ ክርስቶስን በተካሙታ ዘተንሶ እግዚአብሔር አቦን እንበር ካብ ሰብ ወይስ ብሰብ ዘይኮነ ካብ ሰብ ወይስ ብሰብ ዘይኮነ ስለዚህ ሐዋርያ ጳውሎስ ሐዋርያነቱ ዝተቀበሎ ካብ ሰብ ወይስ ብሰብ ዘይኮነ ስለዚህ ሰብ ሲ ካብ ሰብ ሐዋርያነት ተገብር ኸሊ ማለት አቤት የለኹምን ክቅበል ኸሊ ጆም ድፈሩ ወንበር ታይዳ ክቅበል ኸሊ ነታ ኤፌሶን ማህበር እንታይ ዲልዋ ጎይታ ኢየሱስ ክርስቶስ ሐዋርያቲና ዝብሉ ግናኻ መርሚር ካዮም ሲ ሐዋርያት ከም ዘይኮኑ አርጊጽ ካፈሊት ካለ ኸይሎ ክብርና አምላኽና ይሁን ተመርሚሮም ሲ እንታይ አይኮኑ ግን ሐዋርያት አይኮ አፍታ ማህበር ግን ሐዋርያቲና ኢሎም ዝመላለሱለው ማለት ርእሶም ባዕሎም እንታይ ዝገብሩ ዝሾም ርእስኻ ባዕልኻ ምሻም መጽሐፍ ቅዱሳዊ አይኮነን ርእስኻ ባዕልኻ ምሻም ንማህበር ክርስቶስ ምንዓቂ ስለምንታይ ማህበር አምላኽ ናይ ክርስቶስ እንታይ ወኪል አይኮነን ስለዚህ ወኪል ናይ ክርስቶስ ማህበር አምላኽ ስለዝኾነት ሽመት ትህበካ መንያ ምስመን ኮይና ምስ እግዚአብሔር ኮይና ቤተክርስቲያን ትህበካ አሜን ስለዚህ ባዕልኻ ርእስኻ ምሻም ዘይ መጽሐፍ ቅዱሳዊ ምዃኑ አርጊጸ ነግረኩም ኣለኹ ስለዚህ ባዕሉ ርእሱ ንድሾመውን በትስ ተሾመ ሽመት ክጽውዕዎ ግዴታ ይብልኩም አሜን ግዴታ ይብልኩም በትስ ተሾመ ሽመት ክጽውዕዎ በትባዕሉ ድሸማ ሽመት ክጽውዕዎ ግዴታ ይብልኩም
ንምንታይ ኣካል ክርስቶስ ዘይሃበቶ ኣካል ክርስቶስ ዘይቀመጠትሉ ኣካል ክርስቶስ ተሰማሚዕ ኣለኹ ዘይበለቶ ዋላ ትጋጋ ኣካል ክርስቶስ ዋላ እንታይ ትኹን በሉኒ ዋላ እንታይ ትኹን ዋላ ትጋጋ ዝሓታ መን ኣለዋ ክርስቶስ ኣለ ኣሜን ክርስቶስ እሱ ትዋና ሓለቃ ናይ ቤቱ ንሱ ስለዚ ዋና ሓታት መን እዩ ንሱ ክብርና ኣምላኽና ይኹን ስለዚ ዋላ ተጋጋ ተሃብዳ ኣምበር ክርስቶስ ቤተክርስቲያን ዝሃበቶ ሽመት ብምልኣት ተቐቢልካ እንታይ ትገብሮ ብኡኻ ትግልገል ማለት እዩ ክብርና ኣምላኽና ባዕልኻ ርእስኻ ምሻም ግን زي مصحف ቅዱሳውነት እዚ ዘመን እዚ ዝራእየሉ ዘመን ካዩ እዚ ዘመን እዚ ኸም ይበቃ በብኽስታዩ በብቤቱ በብገለመሊ ሁሉ ባዕሉ ርእሱ እንታይ እናገበረ እናሸመ ባዕሉ ዘይት ኣብ ርእሱ ናፍሰሰ ዝኸደሉ ዘሎ ዘመን እዩ ኣብ ጥቕሲ 11 በኣርሲ ኣሕዋተይ ኣነ ድማ ብምግላጽ ኢየሱስ ክርስቶስ እምበር ካብ ሰብ ኣይተቐበልክዎን ኣሜን ኣይተመሃርክዎን ጥራይ ኣይተቐበልክዎን ኣይኮነ እንታይ የገበርክዎን ኣይተመሃርክዎን ዝመሃረን ድማ ክርስቶስ እዩ ጎይታዬ ምሂርኒ ካብ ሰቡን ኣይተመሃርክዎን እሞ እትበኣይ እተሰብከ ወንጌል ከም ቅድሰብ ዘይምዃኑ ይፍልጠኩም ኣለሁ ብቅድሰብ እንድሕር መጺኻ ከም ቅድሰብ ኢኻ ተገልግል ብክርስቶስ ተመጺኻ ናይ ክርስቶስ ኢኻ ተገልግል ኣሜን ብክርስቶስ ዝመጸ ናይ ክርስቶስ ጥራይ ዘገልግል ብቅድሰብ ዝመጸ ግን ናይ ሰብ ነገር ጥራይ ዘገልግል ስለዚ ብቅድሰብ ዘይኮንና ንሕና ክንከይድ ዘለና ብቅዲ ክርስቶስ ኢና ንኸይድ ኣሜን ብቅዲ ክርስቶስ እንድሕር ዳ ከድና ናይ ክርስቶስ ኢና እንታይ ንገብር ሰበኽቲ ኮይና ንግለጽ ክብርና ኣምላኽና ይሁን እግረ መገድና ይዚ ቦናስ ያዝያ ውሰድዋ ኣሜን ሐዋርያ ጳውሎስ ክዛረብ ከሎ ይቕሬታ ፍቲኣ መተዊትና ጳውሎስን ጢሞቴዎስን እንታይ ኢሉሎ ርእሶም ከፋልጦም ከሎ ብምንታይ ፋሊጦም በሐዋርያ ባሮት ኢሉ ባርያ ጥራይ ከማን ኣይበለን ባሮት ኢሉ ካብ ዝገርመኩም ሐዋርያ ጳውሎስ ንሰብ ቆሮንጦስ ክጽሕፈሎም ከሎ ከይድኩም አንብቦ ኣነ ሐዋርያ ጳውሎስ ጢሞቴዎስ ድማ ሓውና ኢሉ ኣለዉ ኣብዚ ግን እንታይ ኢልዎ ጢሞቴዎስ ኣነን ጢሞቴዎስን ባሮት ስለምንታይ ጢሞቴዎስ ካብ ሓው ወይ ካብ ውሉድ ክርስቶስ ናብ ባርነት ዝዓበየ ባይዞይ ባርነት ዕቤት ባርነት እንታይ እዩ ዕቤት ንክርስቶስ ባርያ ምዃን እንታይ እዩ መንፈሳዊ ዕቤት ኣብ ቤት ኣምላኽ ውሉድ ኣምላኽ ኣለዉ ባሮት ዘይኮኑ ኣለዉ ውሉድ ኣምላኽ ኮይኖም ባሮት ከዓ ዝኾኑ ኣለዉ ባሮት ዝኾኑ ኣለዉ ስለዚ ካብ ውሉድ ኣምላኽ ካብ ናይ ቅብጥሮት ዓይነት ህይወት ናብራ ክርስትና ናብ ምንታይ ክትመጽእ ናብ ባርያ ክርስቶስ ክትከውን ክብርና ኣምላኽና ይኹን ስለዚ ሐዋርያ ጳውሎስ ንጢሞቴዎስ ከይተረፈስ እንታይ ኢልዎ ማዕሪ ይጸዊዕዎ ክብርና ኣምላኽና ይኹን ኣሜን ሓደ ኣገልጋሊ ኣገልግሎቱ ዝልካዕ ኣብ ታሕቲ ዝነበሩ ማዕሪኡ ከምጾም ከሎ ወይ ልዕሊኡ ከሰንጥቆም ከሎ ኣሜን ዕጋበት ናይ ሓደ ኣገልጋሊ ካብ ታሕቲ ዝነበሩ ኣምጺኡ ወይ ማዕሪኡ እንተኽኢሉኻ ልዕሊኡ ገይሩ እንተኽገብሮም ከሎ ከውፅኦም ከሎ ኣሜን ንሓደ ኣገልጋሊ ኣገልግሎቱ በዚ ዝልካዕ ሰንበት ስለ ዝሰበኽኩልኩም ኣይኮነን ካባይ ጀሚሩ ሰንበት ስለ ዝሰበኽኩልኩም እዚ መለክዒ ናይ ህይወተይ ክኸውን ኣይክእልን መለክዕ ናይ ህይወት ኣምፂኻ እንታይ ክትገብር ከለኻ ማዕሪኻ ወይ ልዕሊኻ ክተምፅኦም ከለኻ ስለዚ ሐዋርያ ጳውሎስ እንታይ ኢልዎም ባሮት ኢና ኢልዎም ክልቴና ማዕረ ኢና ባሮት ኢና ሐዋርያ ኣይኮነን እዩ ናይ ኣሕዛብ ሐዋርያ እዩ ኢየሱስ ክርስቶስ ካብ ሙታት ምትንስኡ ዝረኣየ እዩ ናይ ሐዋርያ ምልክቱ ብኢዱ ተኣምራት ተገይሩ ብወንጌል ዘይተበጽሐ ቤተ ክርስቲያናት ድማ እንታይ ዝገበረ ዝተኸለ ሰብ እዩ ዝኹሉ ነገራት እዚ ዝገበረ ማለት እዩ እግዚአብሔር ይመስገን ስለዚ ሐዋርያነቱ ሓዲጉ ይኮነን ወይ ከዓ በሐዋርያነቱ ክልለ ዘይኮነ ግን ባርያ ናይ ኢየሱስ ክርስቶስ ኢሉ ክልለ ከሎ ይናገር ስለ ባርያ እንታይ ማለት እዩ ባርያ እንታይ ማለት ብዙሕ ጊዜ ነዚ ባርያ ዝብል ሓሳብ ብዙሓት ሰባት ወይ ብዙሓት ኣገልገልቲ ኣቢዩስ ክገብሮ ነዚ መልእኽቲ እዚ ይርኤ ይሰምዕ ኢኻ ብዙሓት ኣገልገልቲ ባርያ ይኮንና ንሕና እንታይ ኢና ውሉድ ኢና እናበልካ በቃ ውሉድ ኢኻ ከምድላይ ኢካ እንታይ ከም ውሉድ ኢና ብክርስቶስ ኢየሱስ ሓደሽ ፍጥረት ኢና ውሉድ ኣምላኽ ኢና ብርግጽ ግን ከዓ ፈቲና ባሮት ንኾነሉ ኣሜን ፈቲና ርእስና እንታይ ንገብረሉ ንህበሉ ኣብ ብሉይ ኪዳን ፈትዩ ባርያ ክኸውን ዝደልየስ እዙን እንታይ ዝኸውን ድስቆር ሓቂ ምልክት ኣለዎ ማለት እዩ ስለዚ ኣብ ቤት ኣምላኽ ውሉድ ባርያ ምልክት ኣለዎ ዝረአዩ ማለት እዩ ባርያ ምዃንሲ ዝረአዩ ባርያ ድዩ ውሉድ ንምፍላጥ ኣያሸግርኒ ይረአይ ዝረአ ምልክት ኣሎ ስለዚ ባሮት ናይ ኢየሱስ ክርስቶስ ክንከውን ግን ይግባአና ባርያ ማለት ፍቃድ ገዛእ ርእሱ ዝደለዮ ንምግባር ዘይክእል ሰብ ማለት እዩ ፍቃድ ገዛእ ርእሱ ሲ ዝደለዮ ነገር ንምግባር ሲ ዘይክእል ሰብ ማለት እዩ እዚ ንዝተባህሎን ዝተኣዘዞን ዳኣምበር ንናይ ገዛእ ርእሱ ሓሳብን ድሌትን ምንባር ዘቋረፀ እዩ ንናቱ ድሌት እንታይ ዝገበረ ዘቋረፀ እስከበሉ ንቕሕ በሉ ጆ ዘቋረፀ በሉ
ዘቋረጸ ናይ ገዛ እርሱ ናብራ ዘቋረጸ ይባርያ ብዙሕ ግዜ ውሉድ ኮይኑ ብናይ ገዛ እርሱ መገዲ ዝኸይድ ኣሎ ዶ የለን ንኸይድ ሓደ ግዜ ወሓባይ ጀሚሩ ንኸይድ ምሽ ግን ጎይታ ዝደልየና ግን እንታንገብር ከነቋርጽ ምንባር ታንገብር ከነቋርጽ ክርስትና ህይወት ካብ ምቁራጽ ናብራ ይዝጅመር ካብ ህይወት ካብ ምስዋዕ ይዝጅመር እቲ ህይወቱ ኣሕሊፉ ዝህባ ተመሊሱ ታገብራይ ክረኽባ ይብል ክብርና አምላክ ነው ለዚ ምንባር ዘቋረጽ ከምቲ ንእዙዛት ንምእዛዙ ባሮት ክትኮኑ ንርእስኩም ትህብዎ ንኃጢአት እንተኾይኑ ንሞት ንምእዛዝ እንተኾይኑ ንጽድቂ ነቲ እትእዛዞስ ባሮትኩም ዝኾንኩም ዶ ኣይትፈልጡን ኢኹም ይብል ሮሜ 6:16 ገዛ እርሱ ንምእዛዝ እቲ ዝሰዓሮ ዝወፈየ ማለት እዩ ጴጥሮስን ከምኡ ኢሉ ኣሎ እተሰዓረ ሰብ ነቲ ድሰዓሮ ባሪኡ ይኾኖ እቲ እተሰዓረ ሰብ ነቲ ድሰዓሮ እንታይ እዩ እቲ ድሰዓረስ ነቲ ድሰዓሮ እንታይ እዩ ባሪኡ እዩ ስለዚ ውሉድ ኣምላኽ ኢኻ ግን ዝተሰዓርካ ዲኻ ብመን ብክርስቶስ ዝተሰዓርካ ዲኻ ዝተሰዓርካ ዲኻ ምስዓር ማንም ሰብ ኣይፈትዎን ካባይ ጀሚሩ ሓቂ ዶኒ ክንሰዓር ኣይንደልን ሓቂ ብዘረባ ክንሰዓር ኣይንደልን ብኻልእ ነገር ክንሰዓር ኣይደልን ግን ባርያ ናይ ኢየሱስ ክርስቶስ ምዃን ማለት ዝተሰዓርካ ሰብ ምዃን ማለት እዩ ኣሜን ኢየሱስ ክርስቶስ ባርያ ኮይኑ መፂ ክበሃል ከሎስ ክጸፍዕዎ ከለውሲ ምንም ኣይመለሰን ሓቂ ካብ ኣፉ ገለ ቃል እንታይ ገበረን ኣይውፅን ናይ ሳኦል ድማ ደስ ትብለን ጥቕስላ እቶም ደቂ ሊቢላል መፅዮምስ እዚ ድዩ ክነክሰና እስኻ ሪኻ ትነክሰና እንታይ ኢኻ ንስኻ ገለ መለ ኢሎምሲ እንታይ ምስ ገበርዎ ንዕቕ ምስ ኣበሎስ ሓንቲ ቃላላ ብጣዕሚ እያ ደስ ትብለኒ ከም ዘይሰምዐ ኮይኑ ከደ እዚ ማለት በቃ ሳኦል ኣብቲ እዋን እቲ ባርያ ኮይኑ ኩለንትኑ ዝተወፈየ ሰብ እዩ ነይሩ ባርያ ኮይኑ ከም ዘይሰምዐ ኮይኑ ከደ ዝተሰዓረ ሰብ እዩ ማለት እዩ ንመን ንረዱ እንታይ ዝኾነ ዝተሰዓረ ንኽብሩሲ ደው ዘይበለ ኣነ ዘይበለ በቃ ገለ ፍንሕንሕ ዘይበለ ሰብ ማለት ስለዚ ዝሞተ ፍንሕንሕ ዘይብል ሰብ ማለት እዩ ክብርና ኣምላኽና ይኹን ባይ ዘ ወይ ቴዎሎጂካል ሓሳብ እኳ ተዘይኮነ ግን ጎይታ ኢየሱስ ክርስቶስ ኣብ መስቀል ክመውት ክስቀል ከሎሲ ሓቂ መፅኦም ሞይቶም ድዮም ኣይሞቱን ኢሎም ክርእዎም ከሎ እንታይ ኮይኑ ፀኒሖም ጎይታ ኢየሱስ ክርስቶስ ሞይቱ ፀኒሖም ሓቂ እቶም ክልተ ኸ ኣይሞቱን ፀኒሖም ሓቂ ድሓር ነቶም ክልተ ኣዕፅምቲ እንታይ ገይሮሞም ሴሮሞም ሓቂ ሴሮሞም ዘይሞተ ሰብ ኩሉ ግዜ እናተሰብረ እዩ ዝነብር ዘይሞተ ሰብ እንታይ እናኾነ እዩ ዝነብር ዘይተሰዓረ ንክርስቶስ እንታይ እናኾነ እዩ ዝነብር እናተሰብረ እዩ ስለዚ ንሕና ስለ ዘይንሰዓር ኢና በቃ ስለ ዘይሞትና ኢና ኩሉ ግዜ ተሴረ ሴሩኒ ተሰቢርና ተሰባቢርና እንብሎ ኩሉ ስለ ዘይሞትና ጥራይ